ዝኸበርኩም ተኸታተልቲ፣ ዜና ውሽጥን ወፃእን ሒዝናልኩም ኣለና። ጸንሕ ጴጥሮስ መንግስቴ። ኣርእስተ ዜና። ጴጥሮስ መንግስቴ። ጴጥሮስ መንግስቴ። ኤርትራውያን ነበርቲ ቶሮንቶ፣ ሚላኖን ጆሃንስበርግን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሰራዊት ሶማል ኣብ ልዕሊ መዓስከር ጉጅለ ኣልሸባብ ስርሒት ኣካይዱ። ንግዳዊ ፖሊሲታት ኣሜሪካ ጠንቂ ምንቁልቋል ቁጠባዊ ዕብየት ዓለም ይኸውን ከም ዘሎ ቻይና ወቒሳ። ጉጅለ ጣሊባን ንነቑጣ ፖሊስ ኣፍጋኒስታን ዒላማ ዝገበረ መጥቃዕቲ ኣካይዱ። 16 ጥቅምቲ ኣህጉራዊ መዓልቲ መግብን 17 ጥቅምቲ ኣህጉራዊ መዓልቲ ምጥፋእ ድኽነትን ስጉምትታትና ዋሕስ መጻኢና መኣዛዊ መግቢ ንጥሜት ኣልቦ ዓለም ብዝብል ቴማ ትማሊ 16 ጥቅምቲ ኣብ እምባደርሆ ኣብ ዝተኻየደ ስነ ስርዓት ተዘኪረን። ጋዜጠኛ ዳዊት ገብረሂወት ዘዳለወቶ ጸብጻብ ኣሎ፣ ይስዕብ። ኣብቲ ሰበ ስልጣን መንግስትን ግንባርን ኣምባሳደራትን ዲፕሎማሰኛታትን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራ ከምኡ እውን መራሕቲ ሃይማኖትን ወከልቲ ሓረስቶትን ዝተረኽብሉ ኣጋጣሚ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ኣብ ዝሓለፈ እዋን ዝያዳ ኣተኩሮ ዝወሃቦ ምርግጋጽ ውሕስነት መግቢ እኳ እንተነበረ፣ ካብ 2014 ጀሚሩ ግን መኣዛዊ መግቢ ልዑል ኣድህቦ ክግበረሉ ኣገዳሲ ኮይኑ ከም እተረኽበ ብምጥቃስ፣ ካብ ምግልጋል ዘይኮነ መኣዛዊ መግቢ ብምምጋብ ካብ ሕማማት ምክልኻል ወሳኒ ምዃኑ ኣስሚሩሉ። ኣህጉራውያን ውድባት፣ ውድብ መግብን ሕርሻን እውን ከይተረፈ፣ ክሳብ ቀረባ እዋን ብዛዕባ ምርግጋጽ ውሕስነት ምግቢ ጥራይ እዮም ዝዛረቡ ነይሮም። ቅድሚ 5 ዓመት ኣብ 2014 ውድብ መግብን ሕርሻን ዓለማዊ ውድብ ጥዕናን ንመጀመርያ ግዜ ንመኣዛዊ መግቢ ዝምልከት ብዙሕ ዝተዘርበሉ ዋዕላ ካብ ዝገብሩ ግና ትሕዝቶን ዓቐንን መግቢ ኣቓልቦ ክረክብ ክኢሉ ኣሎ። እንተኾነ ግና ክሳብ ሕጂ ኣብ ክንዲ ምርግጋጽ መኣዛዊ መግቢ፣ ምርግጋጽ ውሕስነት መግብን መኣዛን እዮም ዝብሉ። ኣብ ኤርትራ ምርግጋጽ መኣዛዊ መግቢ ካብ እንዛረበሉን ስትራተጂ ሓንጺጽና ክንሰርሓሉ ካብ እንጅምርን ብውሕዱ 6 ዓመታት ኣቑጺርና ኣለና ዝበለ ሚኒስተር ኣረፋይነ፣ ምትግባር መደባት ንኡስ ውሁድ ስድራ ቤታዊ ሕርሻ ብምምዕባል፣ ሓረስቶት ናብ እንስሳታትን ኣዝርእትን ዝተመጣጠረ ዓይነት ሕርሻ ንምስግጋር ጻዕርታት ይካየድ ከም ዘሎ፣ ምስ ሚኒስትሪ ሃብቲ ባሕሪ ብምትሕብባር ኣብ ዲጋታት ዓሳታት ንምፍራይ ዝሰላሰል ዘሎ ንጥፈታት ድማ ውሑድ ካብቲ ብዙሕ ኣብነታት ከም ዝኾነ ሓቢሩ። ኣብ ኤርትራ ብዛዕባ ምርግጋጽ መኣዛዊ መግቢ ካብ እንዛረብ ብውሕዱ 6 ዓመት ኮይኑ ኣሎ። ምዝራብ ጥራይ ዘይኮነ ግና ነዚ ዝምልከት ንጹር ስትራተጂ ሓንጺጽና ከነተግብሮ ጀሚርና ኣለና። ንኡስ ውሁድ ስድራ ቤታዊ መደብ ሕርሻ ኣብ ብዙሓት ዓድታት ዝትግበር ዘሎ ጸባ፣ እንቋቑሖ፣ ስጋ፣ ኣሕምልትን ፍረታትን፣ እኽሊ፣ መዓር ንምፍራይ ዝተኣታተወ መደብ ኮይኑ፣ ውሕስነት መኣዛዊ መግቢ ኣብ ንእሽቶ መሬት ብመስኖ ዘረጋግጽ እዩ። ብዘይካዚ ንንኡሳንን ማእከሎትን ንግዳውያን ሓረስቶት እውን ካብ ምፍራይ ሓደ ዓይነት ምህርቲ ናብ ኣዝርእትን እንስሳታትን ዘጣመረ ውሁድ ሕርሻ ንኽሰጋገሩ ንጹር ስትራተጂ ሓንጺጹ ኣብ ግብሪ የውዕል ኣሎ። ኣወሃሃዲት ኣብያተ ጽሕፈት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ብወገና፣ ኣብ 101 ሃገራት 1.3 ቢልዮን ሰባት ኣብ ትሕቲ መስመር ድኽነት ከም ዝነብሩ፣ ልዕሊ ፍርቂ ካብዚኦም ድማ ትሕቲ 18 ዝዕድሚኦም ምዃኖም ብምጥቃስ፣ ምርግጋጽ ውሕስነት መግብን ቃልሲ ኣንጻር ድኽነትን ዘይነጻጸሉ ስለ ዝኾኑ፣ ከም ኣካል ሸቶታት ዘላቒ ልምዓት ብልዑል ኣድህቦ ይስርሓሎም ከም ዘሎ ገሊጻ። ወኪል ውድብ መግብን ሕርሻን ኣብ ኤርትራ ሚስተር ስዒድ ባንሴ ብወገኑ፣ ድኽነት ንምጥፋእን ውሕስነት መኣዛዊ መግቢ ንምርግጋጽን ኣብ ዝግበር ጻዕሪ፣ ሓረስቶት ልዑል ብቕዓት ዘለዎ ፍርያት ከቕርቡ ኣድህቦ ክወሃቦ፣ መንግስታት ንውሕስነት መግቢ ኣተኩሮ ዝህብ ፖሊሲታት ክነድፋ፣ ሓረስቶት ድማ ምስ ሕርሻዊ መጽናዕትታት ዘካይዱ ኣካላት ናይ ምስራሕ ዕድል ክረኽቡ ካብቶም ኣዝዮም ወሰንቲ ረቋሒታት ምዃኖም ኣረዲኡ። ኣብቲ ኣጋጣሚ ሕርሻዊ ፍርያቶም ንምርኢት ዘቕረቡ ሓረስቶት ወረቐት ምስክር ተዓዲሎም። ሓረስቶት ንኡስ ዞባ ማይ ዓይኒ ኣብ ደረጃ ምሽዋትን ምዕጻድን ዝበጽሐ ኣእካሎም ኣብ ቆፎኡ ክሳብ ዝኣቱ ካብ ግራውቶም ከይረሓቑ ግቡእ ምክትታል ክገብሩ፣ ዘዝኣኸለ ድማ ክእክቡ ክኢላታት ሕርሻ ጸዊዖም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ታዲዮስ ሚካኤል ኣብ ዝሃቦ ሓበሬታ፣ ሎሚ ዓመት 2770 ሄክታር መሸላ፣ 3190 ሄክታር ጣፍ፣ 700 ሄክታር ድማ ዳጉሻ ከም ተዘርአ፣ ብዝነበረ ህጡር ክራማት ድማ ኣብ ጽቡቕ ኩነታት ከም ዘሎ ብምጥቃስ፣ ሓረስቶት ካብ ተርእዮ ባልዕን ጸያቕ ማዕጺድን ክጥንቀቑ ተላብዩ። ሳላ ብርትዓዊ ዋጋ ኣብ ግዜአን ዝተቐረባሎም ናይ መንግስቲ ትራክተራትን ዝነበረ ህጡር ክራማትን መብዝሕትኡ ዘራእቶም ኣብ ዘተኣማምን ደረጃ ከም ዝበጽሐ ዝገለጹ ሓረስቶት ብወገኖም፣ ብክኢላታት ሕርሻ ንዝወሃቦም ቀጻሊ ምኽርን ሓበሬታን ኣመስጊኖም። ኤርትራውያን ነበርቲ ቶሮንቶ፣ ካናዳ፣ ሚላኖ፣ ኢጣልያን ጆሃንስበርግን ከባቢኣን ሪፓብሊክ ደቡብ ኣፍሪቃን ብወገኖም ዝተፈላለየ ሃገራዊ ንጥፈታት ኣሰላሲሎም። ዝርዝሩ ጋዜጠኛ ኣርሴማ ኣስመሮም ኣወሃሂዳ ኣዳልያቶላ ይስዕብ። ብመሰረት ዝበጽሓና ሓበሬታ፣ ኤርትራውያን ነበርቲ ቶሮንቶ ቃልሲ ክሳብ ፍጹም ዓወት ብዝብል ቴማ ጽምብል መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብልዑል ማዕርግ ኣካይዶም። ጠቕላሊ ቆንስል ኤርትራ ኣብ ካናዳ ኣቶ ኣሕመድ ኢማን ኣብ ዘስምዖ መደረ፣ ኤርትራውያን ደቂ ኣንስትዮ ብስራሕን መስዋእትነትን ዘረጋገጽኦ ማዕርነተን ብልዑል ሓበን ዝግለጽ ምዃኑ ብምጥቃስ፣ እዚ ክብርታት እዚ ናብ ንኣሽቱ ወለዶታት ክወራረስ ናይ ኩሉ ጻዕሪ ከም ዘድሊ ገሊጹ። ሓላፊት ጨንፈር ሃማደ ወይዘሮ ንጽህቲ ሃይለ ብወገና፣ ኤርትራውያን ደቂ ኣንስትዮ ኣብ ምውሓስ ናጽነትን ምርግጋጽ ቁጠባዊ ሕውየትን ዘካየድኦን ዝቕጽልኦ ዘለዋን ኣበርክቶ ብዕዙዝ ተሳትፎ መንእሰያት ንምኹልዑን ንምድንፍዑን ኣብ ምምልማል ተካእቲ ወለዶ ብዕቱብ ይስርሓሉ ከም ዘሎ ኣነጺራ። ደቂ ኣንስትዮ ኤርትራ ንሃገራዊ ናጽነት፣ ሰብኣዊ ክብሪ፣ ማዕርነትን ፍትሕን ኣብ ጽላል ሃገራዊ ሰውራ ተጠርኒፈን ዓቢ ኣበርክቶ ከም ዝገበራ ዝጠቐሰት ወይዘሮ ንጽህቲ፣ ውዳቤአን ኣሐይለን ሃገራዊ መደባት ልምዓት ንምዕዛዝ ዝገብርኦ ኣበርክቶ ከም ዘሐይላ ጽኑዕ እምነታ ገሊጻ። እቲ ጽምብል ብዝተፈላለየ ስነ-ጥበባዊ መሰናድኦታት ደሚቑ ነይሩ። ብኻልእ ወገን፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ብ13 ጥቅምቲ ንኤርትራውያን ነበርቲ ሚላኖ ኣብ ዝገበሮ ሰሚናር፣ መንግስቲ ኤርትራ ወፍሪ ዜጋታቱ ኣብ ዝተፈላለየ ጽላታት ቁጠባ ሃገር ንምትብባዕ ብዛዕባ ዘውጽኦ መደብ መግለጺ ሂቡ። ኣብ ኤርትራ ብቐዳምነት ዝስራዕ ጸጋ ሰብ እዩ ዝበለ ኣምባሳደር ፍስሓጽዮን፣ መንግስቲ ኣብ ዘካይዶ ዘሎ ዓበይቲ ናይ ልምዓት መደባት ንዕቤት ቁጠባ ሃገር ዘበራብርን ዜጋታት ብውልቂ ይኹን ብጉጅለ ተረባሕቲ ዝኾኑሉን ዓውድታት ወፍሪ ኣነጺሩ ቅጥዕታት ከም ዘዳለወ ብምሕባር፣ ነፍሲ ወከፍ ዜጋ ዘለዎ ትምህርቲ፣ ተመክሮ፣ ዕቑር ሓይልን ዓቕምን ፈሊጡ ነቲ ዕድል ክጥቀመሉ ብምጽዋዕ፣ ክሳተፉ ዝደልዩ ዜጋታት ኣብ ሮማን ሚላኖን ኣብ ዝርከብ ኤምባስን ቆንስላዊ ቤት ጽሕፈትን መጺኦም ቅጥዕታት ክመልኡ ከም ዝኽእሉ ሓቢሮም። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ብ13 ጥቅምቲ ንኤርትራውያን ነበርቲ ጆሃንስበርግን ከባቢኣን ኣብ ዝገበሮ ተመሳሳሊ ሰሚናር፣ ኣብዚ ኣቲናዮ ዘለና ናይ ሰላም መድረኽ፣ መንግስቲ ዘላቒ ቁጠባዊ ዕቤትን ልምዓትን ንምርግጋጽ ዝዓለመ ዕድላት ወፍሪ ኣጣጢሑ ብምህላዉ፣ ተረባሕቲ ክኾኑ ጸዊዑ። ብዘይካዚ፣ ኣብ ጀርመን ኤርትራዊ ማሕበረኮም ኣብ ወረዳ ኦፍንባኽ 1070 ዩሮ፣ ኤርትራዊ ማሕበረኮም ኣብ ከተማ ሄፐንሃይም ድማ 1200 ዩሮ ንስድራ ስዉኣት ከም ዘወፈዩ፣ ካብ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ጀርመን ዝበጽሓና ሓበሬታ ኣነጺሩ። ኣብ 12 ምምሕዳራት ከባቢ ንኡስ ዞባ ሃይኮታ ምርጫታት ሽማግለታት ዕርቂ ተኻይዱ። በቲ ኣብ ክልተ ምምሕዳራት ከባቢ ሓውሲ ከተማ ሃይኮታ፣ ኣለቡ፣ ባልቃይ፣ ቡልቱባይ፣ ግራሻ፣ ሓሸንኪት፣ ሃደምደሚ፣ ሊባኒ፣ ጎብሽ፣ ፌስኮን ጉርሱብን ዝተኻየደ ምርጫታት፣ ኣብ ነፍሲ ወከፍ ምምሕዳር ከባቢ ሓሙሽተ ዝኣባላታ ሽማግለ ዕርቂ ተመሪጻ። እቲ ዕላማ ድማ ኣብ መንጎ ውልቀ ሰባትን ዓድታትን ዝኽሰቱ ግርጭታት ንባህልን ልምድን ሕብረተሰብ ኣብ ግምት ብዘእተወ መልክዕ ብሽምግልና ንምፍታሕ፣ ኣብ ትካላት ፍትሒ ንዝረአ ጻዕቅን ምምልላስን ንምቅላል ድማ ከም ዝኾነ ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ሓቢሩ። ዝተመርጹ ኣባላት ሽማግለታት ዕርቂ ብወገኖም ዝተሰከምዎ ረዚን ሓላፍነት ተገንዚቦም ክብርታት ሕብረተሰብ ዘማእከለ ርትዓዊ ሽምግልና ንምውሓስ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ለዓይተን ኣብ ከባቢኦም ዝሰላሰል ዘሎ መደባት ልምዓት ንህይወቶም ብእወታ ዝልውጥን መጻኢኦም ዘውሕስን ብምዃኑ ዓቕምታቶም ኣወሃሂዶም ንምድንፍዑ ዘለዎም ቅሩብነት ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብምትሕብባር ሃገራውያን ኩባንያታት ህንጸትን ልምዓትን ሓይልታት ምክልኻልን ዝሰላሰል ዘሎ መስርሕ ምግፋሕን ምጽጋንን ጽርግያ ነፋሲት ሰርሓ ኣብ ምዕባለ ናይቲ ከባቢ ዘለዎ ኣስተዋጽኦ ዓቢ ስለ ዝኾነ፣ እቲ መደብ ክሳብ ዝዛዘም ካብኦም ዝሕተት ከም ዘበርክቱ ገሊጾም። እቲ ስራሕ ካብ ዝጅምር ነበርቲ ምምሕዳር ከባቢ ለዓይተን ኣብ ምፍዋስ ማይ ኩዖታትን ምስራሕ ካናልታትን ይነጥፉ ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ኣድም መኪ፣ እቲ መደብ ዘይተጠርነፋ ዓድታት ንኽጥርነፋ እውን ኣተባባዒ ኮይኑ ምህላዉ ኣረዲኡ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ለዓይተን ነቶም ኣብቲ ከባቢ ዝዓዩ ዘለዉ ኣባላት ሓይልታት ምክልኻልን ሃገራውያን ኩባንያታትን ናይ ምሳሕ እንግዶት ብምድላው ኣተባቢዖም። ኣብቲ ኣጋጣሚ ዝተረኽባ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅ፣ እቲ ዝካየድ ዘሎ ልምዓታዊ መደባት ኣካል ናይቲ ኣብ መላእ ሃገር ዝዕመም ዘሎ ወፍሪ ምዃኑ ብምጥቃስ፣ ህዝቢ ንዝወስዶ ዘሎ ተበግሶ ሞጊሱ። ምምሕዳር ከተማ ከረን ዝወደቦ ኮም ዝመርሖን ኩሉ ኣካላት ሕብረተሰብን ትካላትን ዝሳተፈን ወፈራ ጽሬት ትማሊ 16 ጥቅምቲ ተኻይዱ። በቲ ጽሬት ኣከባቢ ንውሕስነት ጥዕና ብዝብል ቴማ ዝተሰላሰለ መደብ ኣብ ዝተፈላለያ ከባቢታት ከተማ ፋሕ ኢሉ ዝነበረ ጓሓፍ ተኣኪቡ ናብቲ ግቡእ ቦትኡ ከም ተጓሕፈ ወኪል ኤሪና ሓቢሩ። ኤሪና ዝተወከሰቶም ተሳተፍቲ ንኣገዳስነት ናይቲ ወፈራ ብምጥቃስ፣ እቲ መደብ ኣብ ርእሲ እቲ ኣብ ጽሬት ከተማ ዘለዎ ኣስተዋጽኦ ኣብ ምብራኽ ንቕሓትን ውህደትን ሕብረተሰብ እውን ተራ ስለ ዘለዎ፣ ዘድልን ዝኣክልን ናውቲ ብምቕራብ ቀጻልነቱ ክወሓስ ኣዘኻኺሮም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ዓይኒ ማሕበረ ቁጠባዊ ጸገማት ዘለዎም ተማሃሮ ተተባቢዖም ትምህርቶም ክቕጽሉ ምእንቲ ብምምሕዳር ንዝተለለዩ 58 ተማሃሮ ናውቲ ትምህርቲ ብሓገዝ ዓዲሉ። ሓላፊ ናይቲ ቤት ጽሕፈት መንእሰይ ሰጊድ ስዩም ኣብ ዝሃቦ ሓበሬታ፣ እቶም ጽጉማት ተማሃሮ ብዘይካ ናይ ናውቲ ትምህርቲ ደገፍ፣ ንዓመታዊ ክፍሊትን ልብሲ ትምህርትን ማለት ዲቪዛ ዝውዕል ንነፍሲ ወከፎም ገንዘባዊ ሓገዝ ከም ዝተገብረሎም ሓቢሩ። ንሱ ስዒቡ፣ ንስንኩላን እውን ሰሪሖም ቁጠባዊ እቶት ዝረኽቡለን 23 ሰረገላታት ከም ዝተዓደላ ኣፍሊጡ። ዝኸበርኩም ተኸታተልቲ፣ ቀጺሉ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ሰራዊት ሶማል ኣብ ልዕሊ መዓስከር ሽበራዊ ጉጅለ ኣልሸባብ ብዘካየዶ ወተሃደራዊ ስርሒት ሓያሎ ዕጡቓትን ኣጽዋርን ከም ዝማረኸ ኣፍሊጡ። በቲ 15 ጥቅምቲ ኣብ ረዳይ ብዝተባህለ ዓዲ ዝተኻየደ ስርሒት ዝተፈላለየ ንብረትን ጥሪትን እውን ከም ዝተማረኸ ኣዘዝቲ ሰራዊት መንግስቲ ሶማል ሓቢሮም። እተን ጥሪት ካብ ህዝቢ እቲ ከባቢ ዝተዘምታ ምዃነን ከም ዘረጋገጹ እቶም ኣዘዝቲ ሰራዊት ሶማል ገሊጾም። ሽበራዊ ጉጅለ ኣልሸባብ ንጥፈታቱ ንምክያድን ዕጥቅን ስንቅን ንምውሓስን ኣብ ዝንቀሳቐሰሉ ከባቢታት ካብ ዝነብር ህዝቢ ግብሪ ከም ዝእክብ እዩ ዝሕበር። እቲ ሽበራዊ ሓይሊ ከም መልሰ ግብሪ ናይዚ ብሰራዊት ሶማል ዝተኻየደ ወተሃደራዊ ስርሒት ኣብ ልዕሊ ዕላማታት መንግስቲ መጥቃዕቲ ከካይድ ተኽእሎ ከም ዘሎ ይግለጽ። ኣሜሪካ ትኽተሎ ዘላ ንግዳዊ ፖሊሲታት ሓደ ካብ ጠንቅታት ምንቁልቋል ቁጠባዊ ዕብየት ዓለም ምዃኑ ቻይና ወቒሳ። ቻይና ነዚ ትሕብር ዘላ መጠን ዕብየት ቁጠባ ዓለም 2019 ካብቲ ኣቐዲሙ ተገሚቱ ዝነበረ ከም ዝጎድል ኣብ ዝእመተሉ ዘሎ እዋን እዩ። ማሕንቆታት ዝዓብለሎ ንግዳዊ ፖሊሲታት ኣሜሪካ ናይቲ ክስተት ጠንቂ ከም ዝኾነ እያ ቻይና ትሕብር። ኣህጉራዊ ማዕከን ገንዘብ ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ጠንቂ ናይቲ ኣብ ዕብየት ቁጠባ ዓለም ዝረአ ዘሎ ምንቁልቋል ከም ዝኾነ ምሕባሩ ኣይርሳዕን። እቲ ንግዳዊ ዘይምቅዳው ኣብ ቀረባ ግዜ ምስ ዘይሃድእ መጠን ዕብየት ቁጠባ ዓለም ኣብ 2020 እውን ብተመሳሳሊ ከንቆልቁል ዝለዓለ ተኽእሎታት ከም ዘሎ ክኢላታት እቲ ዓውዲ ይእምቱ። በቲ ጉዳይ ዝወቃቐሳ ዘለዋ ኣሜሪካን ቻይናን ኣቐዲመን ኣብ ፍርያት ሓድሕደን ንዝወሰንኦ ቀረጽ ክውስኻሉ ከም ዝኽእላ እዩ ግምታት ዘሎ። በዚ ድማ እቲ ክልተኣዊ ንግዳዊ ዘይምቅዳው መሊሱ ክኸርር ከም ዝኽእል ይግለጽ። ነቲ ዘይምቅዳው ንምህዳእ ዝተኻየደ 13 ዙርያታት ናይ ላዕለዎት ሰብ መዚ ንግዲ ዝርርብ ዝጥቀስ ውጽኢት ኣይተረኽቦን። ጉጅለ ጣሊባን ኣብ ምብራቓዊ ኣፍጋኒስታን ንነቑጣ ፖሊስ ዒላማ ዝገበረ መጥቃዕቲ ኣካይዱ። ይኹን እምበር፣ ግዳያት ናይቲ ብ16 ጥቅምቲ ዝተኻየደ መጥቃዕቲ ቦምብ ሰላማውያን ሰባት ምዃኖም ሰብ መዚ እታ ሃገር ሓቢሮም። በቲ ሽበራዊ መጥቃዕቲ ብውሕዱ ሰለስተ ሰባት ከም ተቐትሉ ዝሓበረ ሚኒስትሪ ውሽጣዊ ጉዳያት ኣፍጋኒስታን፣ ህሱያት ዝርከቦም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቱ። ይቕሬታ፣ ጣሊባን ቅልውላው ኣፍጋኒስታን ንምዕራፍ ምስ ኣሜሪካ ዘካይዶ ዝርርብ ካብ ዝሓለፈ ወርሒ መስከረም ድሕሪ ምቁራጹ መጥቃዕትታቱ ከም ዘሐየሎ ጸብጻባት የረድኡ። ኣሜሪካ ልዕሊ 5000 ሰራዊታ ካብ ኣፍጋኒስታን ከተውጽእ ኣምሳይኡ ድማ ጣሊባን ዘካየዶ መጥቃዕትታት ከቋርጾ ኣብ ምርዳእ ከም ዝበጽሑ ይዝከር። እንተኾነ እቲ ዕጡቕ ጉጅለ ነዊሕ ከይጸንሐ መጥቃዕትታቱ ብምቕጻሉ ፕሬዚደንት ዶናልድ ትራምፕ ነቲ ዝተበጽሐ ምርዳእ ከም ዘፍረሶ ይግለጽ። በዚ ድማ ክሃድእ ተስፋ ተነቢሩሉ ዝጸንሐ ቅልውላው ኣፍጋኒስታን መሊሱ ከይገድድ ነቲ ኩነታት ብቐረባ ዝከታተሉ ወገናት ስጋቶም ይገልጹ። ብ16 ጥቅምቲ ኣብ ደቡባዊ ሸነኽ ፊሊፒንስ 6.4 ሬክተር ዝተዓቀነ ሓደጋ ምንቅጥቃጣት ምድሪ ተኸሲቱ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ከቢድ ንዋታዊ ዕንወት ከም ዝወረደ ግና ናይ ቀረባ ተዓዘብቲ ሓቢሮም። ክኢላታት ስነ ምድሪ ፊሊፒንስ ኣብቲ ከባቢ ድሕረ ምንቅጥቃጣት ክኽሰት ከም ዝኽእል ብምስጋእ፣ ነበርቲ ብኣግኡ ክጥንቀቑ ኣተሓሳሲቦም ኣለዉ። ኣብ ዝተፈላለዩ ከባቢታት ፊሊፒንስ ብዘጋጥም ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይሕብሩ። ከተማታት ኣህጉር ኤውሮጳ ንጥዕና ወዲ ሰብ ሓደገኛ ብዝኾነ መጠን ብከላ ኣየር ተዓብሊኸን ከም ዘለዋ ትካል ኣከባቢያዊ ድሕነት ኤውሮጳ ብ16 ጥቅምቲ ኣብ ዘውፅኦ መጽናዕታዊ ጸብጻብ ኣነጺሩ። እቲ ዝለዓለ ተቆጻጻሪ ኣከባቢያውን ክሊማውን ኩነታት እቲ ኣህጉር ዝኾነ ትካል ኣብ ጸብጻቡ ብሰንኪ ብከላ ኣየር ዝስዕብ ጥዕናዊ ጸገማት ኣብ 2016 ጥራይ ጠንቂ ሞት ልዕሊ 400,000 ዜጋታት ሃገራት ኤውሮጳ ከም ዝኾነ ኣፍሊጡ። ኣብዚ እዋን እዚ እቲ ዝዓበየ ጥዕናዊ ስጋት ወዲ ሰብ ኮይኑ ዘሎ ብከላ ኣየር ምዃኑ ዝሓበረ እቲ ኤውሮጳዊ ትካል ንምግትኡ ህጹጽ ስጉምቲ ክውሰድ ኣተሓሳሲቡ። ኤውሮጳዊ ሕብረት ኣብ ዝሓለፈ ወርሒ ሰነ ብዘተኣታተዎ ሕጊ መሰረት ዝኾነት ኣባል ሃገር ንመጠን ብከላ ኣየር ብቐጻሊ ክትከታተልን ካብ ዝተወሰነ መጠን ንዝዛየደ ንምጉዳል ድማ ቀጥታዊ ስጉምቲ ክትወስድን የገድድ። ኮሚሽን ኤውሮጳዊ ሕብረት ኣብ ዝሓለፈ ወርሒ ሓምለ ስጳኛን ቡልጋርያን ብዘለወን ልዑል መጠን ብከላ ኣየር ኣብ ልዕሊአን ስጉምቲ ክውሰድ ወግዓዊ ሕቶ ከም ዘቕረበ ይዝከር። ኣብ ጎደናታት ከተማ ለንደንን ካልኦት ከተማታትን ዝተኻየደ ተቃውሞታት ሻቕሎት ዝፈጠረሉ መንግስቲ ብሪጣንያ ብወገኑ ብ15 ጥቅምቲ መለክዒ መጠን በከልቲ ጋዛት ዘነጽርን ልዑል ብከላ ዘስዕብ መካይን ዘፍርያ ትካላት ፍርያተን ክስሕባ ዘገድድን ሓድሽ ሕጊ ኣውፂኡ ኣሎ። ወኪል ኣከባቢ ኤውሮጳ ምጉዳል ተጠቃምነት ተሽከርከርቲ ቀንዲ መዳይ ንምጉዳል መጠን ብከላ ምዃኑ እዩ ዝሕብር። መንግስቲ ጀርመን ንቻይናዊ ትካል ምምዕባል ቴክኖሎጂ መራኸቢታት ህዋወ ኣብ ዕዳጋታት ሓምሻይ ወለዶ ተንቀሳቓሲ ቴሌፎን ክሳተፍ ኣፍቂዱሉ። መንግስቲ ጀርመን ንኹለን ናይ ሓምሻይ ወለዶ ቴክኖሎጂ መራኸቢታት ንዘቕርባ ግዳማውያንን ዘቤታውያንን ትካላት ማዕረ ዝኾነ ዕድል ንምፍጣር ብዝብል ዕላማ ነቲ ስጉምቲ ከም ዝወሰደ እዩ ኣፍሊጡ ዘሎ። ጀርመን በዚ ወሲዳቶ ዘላ ስጉምቲ ምስታ ኣብ ልዕሊ ኩባንያ ህዋወ እገዳ ኣንቢራ ዘላ ኣሜሪካ ከሰሓሕባ ከም ዝኽእል እዩ ዝግለጽ። ምምሕዳር ፕሬዚደንት ትራምፕ ኩባንያ ህዋወ ምስ ትካላት ስለያን ጸጥታን ቻይና ጥቡቕ ምትእስሳር ከም ዘለዎ ብምኽሳስ ኣብ ኣሜሪካ ዝነበሮ ንጥፈታት ብምእጋድን መሻርክቲ ዝብለን ሃገራት ተመሳሳሊ ስጉምቲ ክወስዳ እዩ ክጽውዕ ጸኒሑ። መንግስቲ ብሪጣንያ እውን ብተመሳሳሊ ኣብ ልዕሊ ንጥፈታት ህዋወ ኣብ ሃገሩ ዝመጽእ ኣዋርሕ ውሳነ ክህብ ምዃኑ እዩ ኣፍሊጡ ዘሎ። ትካላት ወሃብቲ ኣገልግሎት መራኸቢታት ጀርመን መብዝሕትኡ ዝግልገላሉ መሳርሒታት ናይ ህዋወ ምዃኑ ይፍለጥ። ዝኸበርኩም ተኸታተልቲ ዜና ውሽጥን ወፃእን ኣብዚ ተዛዚሙሎ። ምስ ተረፉ መደባትና ሰላም።